ኮርስ። ሰላም ክቡራትን ፍትዋትን ተኸታተልቲ ኣልባ ኢንተርቴይንመንት። ሕጂ ዘለናዮ ቦታ ኣብ ኣራብሳ ወይ ከዓ ኣብ ኣዲስ ኣበባ ኮይኑ፣ ኣራብሳ ኣብ እንዳ ኢብራሂም ዕሸ ዝበሃል ወይ ከዓ ወዲ ጊንዳዕ ዝፍለጥ ኢና ዘለና። ናብኣቶም ከነስግረኩም ኢና። ዘሎ ጸገማቶም ከዓ ሓቢርና ኩላህና ክንሰምዖ ኢና። ስለዚ ኩላኹም ኤርትራውያንን ፈተውቲ ኤርትራውያንን ነዚ ሓውና ወሪድዎ ዘሎ ጸገማት ኩላህና ተኻፈልቲ ኮይንና ኢደይ ኢድካ ኢልና ክንሕግዞ ተስፋ ንገብር። ርግጸኛ እየ ከዓ ኩላህና ከም ንሕግዞ። ስለዚ ካብ ኣፎም ወይ ከዓ ካብ ቃሎም ክንሰምዖ ኢና፣ ናብኦም ከብለኩም እዩ። ሕራይ እምበኣር ኢብራሂም፣ ናብዚ ኣዲስ ኣበባ ከመይ ኢልካ ኢኻ መጺኻ? ኣብ ኤርትራ ዝነበረ ባክግራውንድ ናትካን ሕጂ ኣብዚ ዓዲ ዝሕግዘካ ኣለካ ዶ? ወይ ከዓ ከመይ ትነብር ኣለኻ? ንሰማዕትና ከነብርሃሎም ስለ ዝደለኹ እየ። ሕራይ፣ እሺ፣ ኣነ ኣብዚ ኣዲስ ኣበባ መጀመርታ ካብ ኤርትራ ኢብራሂም፣ ኣነ ኢብራሂም እሺ ይበሃል። ኣብ ኤርትራ እዚ ቆልዓ ዝተወለደሉ ግዜ ኣትሒዘ ጸገም ሒዙኒ ማለት እየ። እዚ ቆልዓ ዝተወለደሉ ድማ ዳርጋ 9 ዓመት እዩ ሕጂ ዘለዎ ማለት እዩ። 9 ዓመት ይኸይድ ኣሎ። ካብቲ ግዜ ኣትሒዘስ በዚ ሓደ ናይ ውትድርና ነገር፣ በቲ ሓደ ኸ ናተይ ድኽነት ዝነበረኒ ጸገም ስለ ዝነበረኒ ስደት ክጓዓዝ ክኢለ 2017 ማለት እዩ። ወርሒ 6 ኣባጉና ኣትየ። ካብኡ ስጋ ሕጂስ ኣብ ካምቢ ጸኒሐ ናይ ክልል ትግራይ ማለት እዩ። በዚን በዚን ሕክምና እንዳተኸታተልኩ ኣብኡ ጸኒሐ። ካብኡ ድማ ዓቕሚ ስለ ዘደረተኒ ነበረ፣ እኹል ሕክምና ክረክብ ኣይከኣልን ወደይ። ኣይርእይን እዩ፣ ኣይዛረብን እዩ፣ ጠጠው ክብል ኣይክእልን እዩ። ከምዛ ትርእይዎ 9 ዓመት ኣለዎ ዕድሜኡ ማለት እዩ። ኸማ ምስ ኮነትኒ ድማ እዚኣ ጦርነት መጺኣ፣ ናይ ኮሮና፣ ድሕሪ ኮሮና መጺኣ። ካብኡስ ናብዚኣ ኣዲስ ኣበባ ዝኾነ ሰባት ሓጊዞምኒ ኣብ ካምቢና ዝነበሩ ናብዚ መኸዲ ማለት እዩ። ንኣዲስ ኣበባ መውፅኢ ምስ ፋሚለይ ክወፅእ ዝኾነ ብሩኻት ሰባት ሓጊዞምኒ ኣብዚ ኣዲስ ኣበባ መፂአስ ኣብ ኣዲስ ኣበባ ዝነብር ዘለኹ ሕጂ። ካብ ሕክምና ናብ ሕክምና እየ ዝንቀሳቐስ። ስጋ ሕጂ ግን ለውጢ ኣይረኸብኩሉን ንወደይ ክብለኩም ዝኽእል ኣሕዋት። እሺ፣ ሕራይ ኢብራሂም፣ ኣብ ናይ ስደተኛታት ብናሃቶም ዝተዋህበካ ናይ ሕክምና ወይ ናይ ደገ ዕድል ነይሩ ዶ? እወ፣ ናይ ደገ ዕድል ሕጂ ኣብዚ ግዜ፣ ቀረባ ግዜስ ኢንተርቪው ተገይሩለይ፣ ዝኾነ ሰባት፣ ብሩኻት ሰባት ኣቕሪቦምኒ ናብ እንታይ ዝበሃል፣ ናብ ዩኑሳር። እዚ ጸገም ኣለዎ እዚ ቆልዓ ኢሎም ናብ ክስታይ ምስ ኣቕረቡኒ፣ ዩኑሳር ኢንተርቪው ገይሩለይ፣ ክትብል ኢኻ ተባሂለ። በቲ ሓደ ድማ ሚኒሊክ ሆስፒታል ዝበሃል ኣሎ፣ ንደገ ክትኸይድ ገንዘብ እንተለካ ኢሉስ ሓቲቱኒ ማለት እዩ። ኣነ ኸ ዓቕሚ የብልን ኢለስ መሊሰሉ ነቲ ሰብ፣ ናይ ዶክተር ማለት እዩ። ዓቕሚ እንተለካሲ እዚ ቆልዓ ዕድመ ከይከደቶ እንከላስ ክሕከም ይኽእል እዩ ኣብ ደገ። ናይ ሓንጎሉስ ስለ ዘይተስተኻኸለ ዘሎ ኢሉኒ። ካብኡ ኸ ኣነ ስጋ ሕጂስ ዓቕሚ ስለ ዘይምህላወይ ኣብዚኣ እንዳተመላለስኩ ይነብር ኣለኹ። ዝኾነ ሓገዝ ዝተዋሃብኩ የብለን ስጋ ሕጂ ማለት እዩ። ብውልቀ ሰባት ንፈጣሪ ኢሎም ዝሕግዙኒ ኣለዉ፣ ፈጣሪ ይምልኣሎም እዩ ክብል ዝኽእል። ጽቡቕ፣ ኢብራሂም፣ ሕራይ። ነቶም ዝሕግዙኻ እግዚኣብሔር ንዘውፅዎ ይመልኣሎም። ሕጂ ብኢብራሂም ብትግርኛ ከምዚ ክትዛረቦ ዝፀናሕኻ፣ እስኪ ነቲ ካልእ ብካልእ ብሄር ዝሰምዕ ከዓ በቲ ብሰዋኻ እስኪ ተዛረቦ። Yo anu kadar hofada ma, yani, yanusha ulti kanta ko fada. Kado ta indohi bari sagalagi daliya, sagalagi ta indohi lo bohonko, ila khado dagana, tsegem itkinnan yom. Ta tsegem ganta halel, tabrin inkini sagalagi da indohi ni. 9 sana liya, moguta, miyable, muhita. Ama gidda anu ahar hofada, Islamtu yakkedu, Kristantu yakkedu, hiyawti al yemete tsegem ohishuri yami sabbatalle. Indatiya nabatiya, letiya hitatiya, ye hatona. Tenak fada, hasab yakkedu hatu kinni, soldi yakkedu hatu kinni. Kadulet ando khali hanu, hikimina iro, taw ud'ita ifani, ana bekka, beytenko uro di'ayo kena hanik, ila hasi, ila kadu dagana, aniyo. Amay main kinni gabawa kinna ma khaniyom, assalamu alaikum, sini kodiya. ሕራይ ኢብራሂም፣ ኣብዚ ሕጂ ሰዓት ኣቦ ኣርባዕተ ቆልዑ ኢኻ። ስለዚ እቶም ሰለስተ ኣብ ትምህርቲ ከም ዝነበሩ እውን ንፈልጥ ኢና። ስለዚ ሕጂ ኣብ ሰዓት እዚ ግን ብሰንኪ ቀረብ ንክመሃሩ ኣይከኣሉን ኣለዉ። ስለዚ እስኪ ነዞም ፍረ ጽባሕ ዝኾኑ ነዚ ኣብ ደገን ኣብ ውሽጥን ዘሎ ህዝብና ክሕግዘካ ኢና ንደሊ ዘለና ኩላህና። ስለዚ እስኪ ብዛዕባኦም ከዓ ንእሽተይ ብዛዕባ ትምህርቲ ናይዞም ፍረ ጽባሕ ገለ ነገር በሎም። ትኽክል። ኣነ እወ ሓቅኻ ኻ እቶም ቆልዑ እውን እዚ ራብዓዮም እዮም። እቶም ሰለስተ ትምህርቲ ኣትዮም ጸኒሐስ ብሰንኪ ስእነት ገንዘብ ግን ኣውፅኦም። ሕጂ እውን ትምህርቲ ክትጅምር እያ ኣብዚኣ ግዜ። ኣብዚኣ ግዜ ግን ዋላ ሕጂ ሰብ ጎረቤተይ ኩሉ ይመዝግብ ኣሎ፣ ኣነ ክመዝግብ ኣይከኣልኩን። ንምንታይ? እታ ገንዘብ፣ ሕፅረት ገንዘብ ስለ ዘለኒ። ኣብዚኣ ዝሕግዘኒ ሰብ ግን ፈጣሪ ይሓግዞ ይኽእል ዝኽእል ኣነ እምበር ካሊእ ክስታይ ዝብሎ የብለን። ብጣዕሚ ኸ ኣብዚኣስ ዕድል ይሓልፈሎም ኣሎ ነዚኦም ደቀይ ማለት እዩ። እሺ፣ ሕራይ ኢብራሂም፣ ተስፋ ንገብር ኩሉ ኣብ ዝተፈላለየ ቦታታት ዘሎ ሰብ ዓቕሙ ዘበርክቶ ክሕግዘካ ተስፋ እንዳገበርና፣ እስኪ ሕራይ። مرحبا عليكم السلام ورحمة الله وبركاته. نساء علوق أبنو هشو. تاقينا هلين. وماتنا نمني نتبلين ني وقيتنية. ننع عندو كالي أول وماتنا نسدتي نميتم كيالي كني. ليلة إبراهيم عشكر كاكاليتيني كني رتري اللي يمسك جميل الحكمنا وينه كني نميتم. كادو عندهم كفر لينو تتيالي. وعندهم مدرسة وينيا كوي كماجنة دفيا ينين. أول بودي في مدرسة نون قادوا ليل يدرسون مع نمزج به مناني. وما تنانينو معنا. ولا كبرت مالينو، ولا ولي مالينو، ولا حسير مالينو، كان يتبليني كاكني. كي يلي ربي يبدين كني هاي كنا ني هما تناني مثبتة كني. ليل قابنو هشو. مانغو مدحية مليو بس. عنده قال بر للي هما تكني ناني. ديني اللي هويني. للي عسيني اللي هويني بس تجينا كني مانجدا. تجينا هي اللي ناني. እንታይ ክብለኩም ደልየ ኣሕዋት፣ ኣነስ መንእሰይ እየ፣ ክሰርሕ ዝኽእል፣ ክፈርስ ዝኽእል ሰብ እየ። ግን ሲነቲ ከምዛ ዝገብረኒ ዘሎ ኣሕዋት፣ ማለት ከምዛ ኣነ ዝረኸብክዎ እሳይ ትረኸቡ እየ ክብለኩም ዝኽእል። ንዓይ ዝሓገዘኒ ፈጣሪ ከም ዝሓግዞስ 100 ካብ 100 ይኣምን ማለት እዩ። ኣነሲ ሎሚ ክዳነይ ጸቢቐ ወላ ክስታየይ ጸቢቐ ዳ ክብል ይግባኣኒ እምበር፣ ኣብዚ ከምዚ ዓይነት ለመናን ክስታይን ክወድቕ ደስ ኣይብልን እዩ። ዝነበርክዎ ስለ ዝፈልጥ፣ ግን ብሩኻት ኣሕዋት፣ ኣነ ክትሕግዙኒ ብሓሳብ ይኹን ብገንዘብ ይኹን ካባኹም እየ ተስፋይ፣ ካባኹም ካብ ፈጣሪን ክብል ዝኽእል ዘረባ ይዕጹ። ሕራይ፣ ክቡራት ተኸታተልትና፣ ከምዚ ኢብራሂም ምስ በዓልቲ ቤቱ ክብለና ዝጸንሐ፣ እዞም ስድራ ዘለዎም የብሎምን። ኩላህና ዓቕምና ዝኸኣሎ፣ ብፍላይ ከዓኒ እዚ ቆልዓ ትርእይዎ ኣለኹም፣ ብሰንኪ ናይ ገንዘብ ሽግር እዩ ሕክምና ደገ ከይዱ ንኸይሕከም ኣጋጢምዎ ዘሎ። ብዓብዩ ኸ እዞም ቆልዑ፣ እዞም ፍረ ጽባሕ ዝኾኑ ቆልዑ ኸዓ ትርእይዎም ኣለኹም፣ ብሰንኪ ናይ ገንዘብ ሕጽረት፣ ትምህርቲ ኩሉ ሰብ ይምዝገብ ኣሎ፣ ክምዝገቡ ይከኣሉን። ስለዚ ክምዝገቡ ወይ ከዓኒ ኣብዚ ብጻሕ ክበጽሑ እንተ ደኣ ኮይኖም፣ ኩላህና ኣብ ደገ ዘለናን ኣብ ነፍሲ ወከፍ ኩርናዓት ናይዚ ዓለም ዘለና ነዞም ስድራ ኣበይ ኣለኹም፣ ኣለኹም ዶ፣ ከመይ ኣለኹም ንበሎም። ኣብ መጨረሻ ክብሎ ዝደሊ፣ ኣካውንቶምን ቴሌፎኖምን ኣብ ታሕቲ ክንገብረልኩም ኢና። ተፈላለየ ሓገዝ ትሕግዝዎም ከዓ በዚ ኣብ ታሕቲ እንህበኩም ኣድረስ ብቐጥታ ነዞም ስድራ ክትረኽብዎም ትኽእሉ ኢኹም። ዘውፃኹሞ ኣምላኽ ይመልኣልኩም። ስለዚ ሓገዝ ነዛ ስድራ ኩላህና ኢደ ኢድካ ንበል ክብለኩም እየ ዝደሊ። ብልቢ የቐንየልና።